ኣገልግሎት ጥዕና ንምስፋሕን ኣቕርቦት መድሃኒት ንምርግጋጽን ሚኒስትሪ ጥዕና ሓያል ጻዕርታት እዩ ዘካይድ ዘሎ። ኣብ ከተማ ከረን ተደኪኑ ዝርከብ ትካል መፍረ መድሃኒት ኣዘል ድማ ኣብዚ መዳይ እዚ ልዑል ኣስተዋጽኦ ይገብር ከም ዘሎ እዩ ኣብ ገምጋም ጨንፈር ሚኒስትሪ ጥዕና ዞባ ማእከል ተገሊጹ። ወኪል ኤሪና መሓሪ በላይ ተወሳኺ ጸብጻብ ኣለዎ። ያሲን ሳልሕ ከቕርቦ እዩ። 45 ሚእታዊት ካብ ጠቕላላ ጠለባት መድሃኒት ሃገርና ብትካል መፍረ መድሃኒት ኣዘል ይሽፈን ከም ዘሎ ሚኒስተር ጥዕና ኣሚና ኑር ሕሴን ሓቢራ። ሚኒስተር ኣሚና ነዚ ዝገለጸት፣ ጨንፈር ሚኒስትሪ ጥዕና ዞባ ዓንሰባ ብ14 መጋቢት ኣብ ከተማ ከረን ኣብ ዘቃንዖ ገምጋም ስራሕ እዩ። ሚኒስትሪ ጥዕና ዓቕሚ ኣባላቱ ብምዕባልን ዝጸንሐ ሕጽረት ናውቲ በብመድረኹ ብምፍታሕን ኣብ ሃገር ክፍወሱ ዘይጸንሑ ሕማማት ንምፍዋስ ብዕቱብ ይሰርሓሉ ከም ዘሎ ዝጠቐሰት ሚኒስተር ኣሚና፣ ኣብ መወከሲ ሆስፒታላት ንዘሎ ጻዕቂ ስራሕ ንምቅላል ህዝቢ ኣብ ከከባቢኡ ኣገልግሎት ከም ዝረክብ ይግበር ምህላው ኣነጺራ። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ምምሕዳርን ፋይናንስን ኣቶ ዘካርያስ ዑቕባስላሴ ድማ፣ ኣብ ሕርስን ጥንስን ዘጋጥም ዝነበረ ብድሆታት ምፍታሕን መደባት ክታበት ብኣድማዕነት ንምትግባርን ጽቡቕ ውጽኢት ዝተረኽቦ ዕማም ከም እተሳለጠ፣ ንቕሓት ሕብረተሰብ ንምብራኽ ዝተኻየዱ ኣስተምህሮታት ድማ ኣድማዕቲ ምንባሮም ገሊጹ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕመድ ብወገኑ፣ ምውሓስ ጥዕና ናይ ቀዳምነታት ቀዳምነት ስለ ዝኾነ፣ ምምሕዳር ዞባ ኣብ ምስራሕ መጸበዪ ነብሰ ጾራትን ምዕዋት መደባት ክታበትን ክገብሮ ዝጸንሐ ምትሕብባር ብዝለዓለ ክቕጽሎ ምዃኑ ኣረጋጊጹ። ኣብ ከተማታት ጊንዳዕን ናቕፋን ንዘሎ ንቕሓት ንምብራኽ ተራ ነበርቲ ኣብ ምክልኻል ገበን ክብ ንምባል ዝሕግዝ ርክብ ህዝብን ፖሊስን ተኻይዱ። ኣዛዚ ፖሊስ ዞባ ሰሜናዊ ቀይሕ ባሕሪ ኮሎኔል ማሕሙድ ሓምድ ንነበርቲ ኣርባዕተ ምምሕዳራት ከባቢ ጊንዳዕ ኣብ ዝሃቦ መብርሂ፣ ምዕቃብ ክብርታትን ናብ ሓደስቲ ወለዶታት ምስራጾምን ኣብ ምግታእ ተርእዮታት ገበናትን በደላትን ዓቢ ኣስተዋጽኦ ከም ዘለዎ ገሊጹ። ኣብቲ ዞባ ገኒኖም ዝረኣዩ ገበናትን በደላትን ብዝምልከት መግለጺ ዘቕረበ ኮሎኔል ማሕሙድ፣ ሕብረተሰብ ብሓፈሻ መራሕቲ ሃይማኖትን ኣመሓደርትን ድማ ብፍላይ ንዘይቅቡላት ተርእዮታት ብኣጋ ክእርሙን ምትሕብባሮም ምስ ፖሊስ ከሐይሉን ኣዘኻኺሩ። ብተመሳሳሊ ኣዛዚ መደበር ፖሊስ ንኡስ ዞባ ናቕፋ ካፒቴን ኪዳነ ፍትዊ ንኣስታት 600 ነበርቲ እቲ ንኡስ ዞባ ኣብ ዘካየዶ ኣኼባ፣ ውህደት ህዝብን ፖሊስን ኣብ ምቁጽጻር ገበናትን ገበነኛታትን መሰረታዊ ስለ ዝኾነ ዝያዳ ምዕዛዙ ከም ዘድሊ ሓቢሩ። ወለዲ ንደቆም ብስነ ምግባር ክኹስኩሱን ዕለታዊ ንጥፈታቶም ክከታተሉን ዘዘኻኸረ ካፒተን ኪዳነ፣ ጎኒ ጎኒ እዚ ድሑር ልምዲ ዝመንቀሊኦም ሃሰይቲ ተርእዮታት ንምውጋድ ብንቕሓት ክዋስኡ ጸዊዑ። ተሳተፍቲ ኣብ ሕግን ምክልኻል ገበንን ዘተኮረ ጎስጓሳትን ኣስተምህሮታትን ብዝለዓለ ክቕጽል ተላብዮም። ሃገራዊ ማሕበር ኣእምሮኣውን ምዕባለኣውን ስንክልና ካብ ሽዱሽቲኤን ዞባታት ንዝመጹ 42 ምሁራን ስነ ልቦና፣ ናይ ኣእምሮ ሓካይምን ወለድን ኣብ ኣተኣላልያ ግዳያት ዳውን ሲንድሮምን ኦቲዝምን ዝሕግዝ ስልጠና ሂቡ። ኣብቲ ኣብ ኣስመራ ዝተዋህበ ስልጠና ኣቦ ወንበርቲ ማሕበር ኣቶ ብርሃነ ቦኽረጼን፣ ብድሑር እምነት ኣብ ገዛ ዝዕጸዉ ዝነበሩ ግዳያት ኣእምሮኣውን ምዕባለኣውን ስንክልና ምስ ምቋም ናይዚ ማሕበርን ዝካየድ ዘሎ ጎስጓሳትን ሕብረተሰብ ኣፍልጥኡ እናበረኸ ይመጽእ ከም ዘሎ ኣብሪሁ። ነቲ ስልጠና ካብ ዝሃቡ ጀርመናዊ ዶክተር ቶማስ ደሪክሰን፣ ግዳያት ከምቲ ዝድለ ክዛረቡን ስምዒቶም ክገልጹን ስለ ዘይክእሉ፣ ወለዲ ልሳን ናይ ደቆም ኮይኖም ክዋስኡን ምዕባሌኦም ክከታተሉን ከም ዝግባእ ብተንቀሳቓሲ ስእሊ ዝተሰነየ መብርሂ ሂቡ። ጀርመናውያን ክኢላታት ፊዚዮቴራፒ ሚስ ሬታነ ክሮፕን ሚስ ቬራ ማርያ ፓሺሚን ብወገነን፣ ግዳያት ቆልዑ ከም ኩሎም ጥዑያት መዛንኦም ኩሉ መሰላት ስለ ዝምልከቶም ዝተወሃሃደ ኣተኣላልያ ከምኡውን ጥዕናውን ማሕበራውን ሓገዝ ምስ ዝረኽቡ ለውጢ ከምጽኡ ከም ዝኽእሉ ኣረዲኤን። ኣብ ትሕቲ ሓልዮት ሚኒስትሪ ዕዮን ሰብኣዊ ድሕነትን ኣብ 2010 ዝቖመ ሃገራዊ ማሕበር ኣእምሮኣውን ምዕባለኣውን ስንክልና ኤርትራ ካብ ሚኒስትርታት ትምህርትን ጥዕናን መሰረታዊ ደገፍ ከም ዝግበረሉ ይፍለጥ። ኣብ ሚኒስትሪ ምክልኻል ብዝርከባ ደቂ ኣንስትዮ ዝቖመ ማሕበር ምትሕግጋዝ ብለቕያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ምኽንያት ብምግባር ብ12 መጋቢት ኣብ ከርከበት ዝሰላሰል ዘሎ መደባት ልምዓት ንምዕዛብ ዑደት ኣካይደን። እተን ኣስታት 350 ገዳይም ተጋደልቲ ኣብ ግዜ ንእስነተን ቅያ ዝፈጸማሉ ታሪኻዊ ቦታታት እናተዓዘባ ከርከበት ኣብ ዝበጽሓሉ፣ ኣብቲ ከባቢ ዝርከቡ ኣባላት ሓይልታት ምክልኻል ኤርትራን ህዝብን ድሙቕ ኣቀባብላ ገይሮምለን። ኣብቲ ሚኒስተር ቱሪዝም ወይዘሮ ኣስካሉ መንቀርዮስን ካልኦት ሰበ ስልጣንን ዝተረኽብሉ ኣጋጣሚ፣ ኮሎኔል ገረዝግሄር ዑንቃይ ኣባላት ማሕበር ብሌቓት ንዝወሰደኦ ተበግሶ ብምሙጋስ፣ ነቲ ዑደት ንምዕዋት ኣበርክቶ ንዝገበሩ ኣመስጊኑ። ኣደ መንበር ማሕበር ብሌቓት ካፕቴን ኣድሓነት ዕቕባዮናስ ብወገና፣ ንዕላማ እቲ ዑደትን ኣገዳስነቱን ድሕሪ ምብራህ፣ ኣብ ኩሉ ሃገራዊ መደባት ዓቕመን ዘፍቀዶ ኣበርክቶ ክገብራ ዘለወን ድልውነት ኣረጋጊጻ። ኣብ መወዳእታ ድማ ማሕበረን ኣብ ዘለዎ ደረጃ ንኽበጽሕ ኣበርክቶ ንዝገበሩ ህያብ ኣበርኪተን። ጉጅለ ባህሊ ቤኒፈር ድማ ምኡዝ ዜማታት ብምቕራብ ነቲ ጽምብል ዝያዳ ድምቀት ሂባቶ። ተቐማጢ ሓሰን ዶባ ንኡስ ዞባ ላዕላይ ጋሽ ብክራማት ተበላሽዩ ንተሽከርከርቲ ኣጸጋሚ ኮይኑ ዝጸንሐ ናብ ገረንፊት ዘእቱ ጽርግያ ብወፈራ ጸጊኖም። ኣመሓዳሪ ንኡስ ዞባ ላዕላይ ጋሽ ኣቶ ጊደ እስቲፋኖስ ኣብ ዝሃቦ ሓበሬታ፣ ነበርቲ ዕለታዊ ኣስታት 500 ጉልበት ብምውፋር ንኻልኦት ምምሕዳራት ከባቢ ኣብነት ዝኸውን ስራሕ ከም ዝዓመሙ ሓቢሩ። እቶም ነበርቲ ኣብ ቀረባ መጻኢ ካብ ዓዶም ናብ ማይ ሽግሊ ዝኣቱ ጽርግያ ክሰርሑ መደብ ከም ዘለዎም ዝረኸብናዮ ሓበሬታ የመልክት። ዝኸበርኩም ተዓዘብቲ፣